እግዚአብሔር ይመስገን እስከዝና حسبنا وقدم እግዚአብሔር ክናመልኽና እግዚአብሔር ክናምልኾና በሰዓት እግዚአብሔር ይመስገን ቅዱስ ይኻስኻኽ ንብሎ ኢና ዓብይ ይኻስኻኽ ንብሎ ኢና ይግባአካ ይስኻኽ ንብሎ ኢና እግዚአብሔር ክናምልኾና ብዘለና ናይ ፍቅር ቃላት ብንኽእሎ ሁሉ ነገራት እግዚአብሔር ክናምልኾና እግዚአብሔር ይመስገን እስከ ከምዝ መጽልኩም ግን ሰዓት ዘን እግዚአብሔር ናምልኾኹን ወፊና እግዚአብሔር ይመስገን ከምዝ መጽልኩም ኮይንኩም ግን አብቅም እግዚአብሔር እስከን አምላኽ በሓደ ልብና ምልኮ እግዚአብሔር ይመስገን እሱ ይግብኦ ስለዝኾነ እሱ ይግብኦ ስለዝኾነ እግዚአብሔር ይመስገን ካለ አምላኽ ዝግብኦ ዝባሃልና እግዚአብሔር አምልኾ የለን እሳቶም ናዕንቲ ዘለዎም ዘይርዩ أذان كأزل لوهم زي سمعهم أملاحنا بينو سلا دسمع سلا زرقي سلا زرهسس سلا زشتت تنجبرو كله سلا زرقيون زقبلون أملاحنا ترى أملاخ زوسيد إجزئير مسكن إسكن أملاخنا حسب كلنا إجزئير ندم نحسبنا نأملاخنا سكب كل إجزئير بملاخنا قرب إجزئير مسكن إسكن الجزء علون إجزئير يجبوه وبساعات إجزئير مسكن نوارخك هاللون أقويتا نمسكنك هاللون أقويتا نوارخك هاللون أقويتا نملخك هاللون أقويتا كتملخ زقباك ملكك وسن زقبو زيك حاسب زيلنا نملخك هاللون أقويتا تملخك زي أبير برك زبلا كلنا أخايس قرق زي أبير لسانك أنا أخاي زمرك زي أبير لسانك برخاي زنتك زي أبير هاليلويا እግዚአብሔር ዝውከሉሉ ከም ታዘይትና ወጥ ንዘላለም ትነብር ከረን ጽዮን የሚሉ እግዚአብሔር ይመስገን ቶም በእግዚአብሔር ዝውከሉ ከም ታዘይትና ወጥ ንዘላለም ትነብር ከረን ጽዮን ንሕና በእግዚአብሔር ተወኪልና እግዚአብሔር ይመስገን አምላኽ ድማ ይሕፈረናን እግዚአብሔር ድማ ነተወክልትና ጽኒዕዎ እግዚአብሔር ይመስገን በሰዓት ዝክኢልና ዘሎና በቅድመ እግዚአብሔር ክንቀርቡን እግዚአብሔር ይመስገን زي موس كذا حسبنا نجي أبيرنا ملكهم محمسك ويتان بارخة كلونا ويتان مسكنا كلونا نبارخة كلونا جي أبير نمسكنا كلونا جي أبير نبارخة كلونا جي أبير كبر نبك كلونا هاليلويا يسوع تمسكن እግዚአብሔር ዝግባአካ እናፈለጥና ነመስግነካ ሎና እግዚአብሔር ሃሌሉያ ጎይታ ኢየሱስ صدق እግዚአብሔር ኢየሱስ
ወገቤን ታጥቄ አመልክሃለሁ ወገቤን ታጥቄ አመልክሃለሁ ወገቤን ታጥቄ ኢየሱስ እኔማ አመልክሃለሁ ልክህን አውቄ አመልክሃለሁ ልክህን አውቄ አመልክሃለሁ ልክህን አውቄ ኢየሱስ እኔማ አመልክሃለሁ ልክህን አውቄ አመልክሃለሁ ልክህን አውቄ አመልክሃለሁ ልክህን አውቄ እኔማ አመልክሃለሁ ወገቤን ታጥቄ አመልክሃለሁ ወገቤን ታጥቄ አመልክሃለሁ ወገቤን ታጥቄ እኔማ አመልክሃለሁ ልክህን አውቄ እስከ ኢየሱስ ውሃብ አመልክሃለሁ እግዚአብሔር እናምልክና እግዚአብሔር ይመስገን አበምልኮ አምላክ ኢዱ ተሰሪካ አበምልኮ እስከ እግዚአብሔር እናምልክና እግዚአብሔር ይመስገን መዝሙር ብርድ አመልክሃለሁ ወገቤን ታጥቄ ኢየሱስ አመልክሃለሁ ወገቤን ታጥቄ አመልክሃለሁ ኢየሱስ ከክብር ላይ ሌላ ክብር ከክብር ላይ ጨምር ያለው ለመጨመር ከዚያም በላይ አንደበቴን በምስጋና እየከፈትኩ የኔ ጌታ የድል ዜማን አዜማለሁ የዋልክ ያደርክ ታምራትን በዛ የነገሥታት ንጉሥ የጌቶችን ጌታ የዋልክ ያደርክ ታምራትን በዛ የነገሥታት ንጉሥ የጌቶችን ጌታ ኃይልን የሚያሳጥቀኝ ክብሩን የሚያሳየኝ እጆችን የሚያበረታ የሚያቆመኝ በከፍታ እጆችን የሚያበረታ የሚያቆመኝ በከፍታ እኔማ አከብርሃለሁ ልክህን አውቄ አከብርሃለሁ ልክህን አውቄ አከብርሃለሁ ልክህን አውቄ እኔማ አመልክሃለሁ ወገቤን ታጥቄ አመልክሃለሁ ወገቤን ታጥቄ አከብርሃለሁ ወገቤን ታጥቄ እኔማ አከብርሃለሁ ልክህን አውቄ አከብርሃለሁ ልክህን አውቄ አከብርሃለሁ ልክህን አውቄ ወዳጄ ኢየሱስ ታላቅ በኃይል ታላቅ ስም ታላቅ ስራ ታላቅ አንተ ታላቅ በኃይል ታላቅ ስም ታላቅ ነው ስራ ታላቅ አንተ ታላቅ በኃይል ታላቅ ስም ታላቅ ነው ስራ አንተ ታላቅ በኃይል ታላቅ ስም ታላቅ ነው ስራ ታላቅ አንተ ታላቅ በኃይል ታላቅ ስም ታላቅ ነው
ሃሌሉያ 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 እግዚአብሔር ይመስገን እስከብዝና ያምልኮ መንፈስ ከለና እግዚአብሔር ይመስገን ኣብ ቅድሚ እግዚአብሔር ይናደለና ሰማይን ምድርን ዝፈጠረ እግዚአብሔር ማዕረግ እንደውልዑሉ ክነሱሲ ሕጂ በሰዓት እዚ ኣምልኾና ክቕበል ምሳና ክዛረብ ኣብዚ ቤት እዚ ምህላውና ሓሰብና እግዚአብሔር ይመስገን እስከ ንእግዚአብሔር በምልኾ ክንቀርቦ ኢና እንደገና ንእግዚአብሔር ክንዝምረሉ ኢና እግዚአብሔር ይመስገን ዝተገበረልና ውዕለት እናዘከርና እቲ እግዚአብሔር ንዓና ዝገበሮ ሃሌሉያ ሃሌሉያ ملخ مسكن اسكب كلمة እግዚአብሔር إذا قال إذا مزمور زخن زمر إنا እግዚአብሔር مسكن هاليلويا هاليلويا كندي تعدي تأبيق لي እግዚአብሔር بعلو عصاي كوينو كفل رستي فأروز طعام كي محرت وزرئه نعامين عريفة لخنا بلنا خنزمرينا እግዚአብሔር مسكن نأملخينا نأمن له እግዚአብሔር مسكن تزطعمنا يوئنا نمسكر هاليلويا قويتا نملخك هالونا زقبرك يا خل صبقنا زقبنا نعبيك هالونا እግዚአብሔር هاليلويا هاليلويا እግዚአብሔር علا هاليلويا እግዚአብሔር تملخ هاليلويا እግዚአብሔር كبر تعدلي تبيغ لي እግዚአብሔር بعلو عزاي كوينو كفل رستي فقروز تعفوي محرتو زريقو نعقو آمينس عارف أنه تعدلي تبيغ لي እግዚአብሔር بعلو عزاي كوينو كفل رستي فقروز تعفوي محرتو زريقو نعقو آمينس عارف أنه أبا زبل بوتا عزاوتي حكي عدلنيا نفسي بارقي أملاكي أبا زبل بوتا عزاوتي حكي عدلنيا نفسي بارقي أملاكي كندي تعدلي تبيغ لي እግዚአብሔር بعلو عزاي كوينو كفل رستي فقروز تعفوي محرتو زريقو نعقو آمينس عارف أملكو أبا زبل بوتا عزاوتي حكي عدلنيا نفسي بارقي أملاكي أبا زبل بوتا عزاوتي حكي عدلنيا نفسي بارقي أملاكي بارقيو عدس نفسي بارقيو كيسكرني بارقيو عدس نفسي بارقيو عدس نفسي بارقيو كيدخلكي بارقيو عدس نفسي بارقيو كندي تعدلي تبيغ لي እግዚአብሔር بعلو عزاي كوينو كفل رستي فقروز تعفوي محرتو زريقو نعقو آمينس عارف أنه أبا زبل بوتا عزايتي حكي عدلنيا نفسي بارقي أملاكي أبا زبل بوتا عزايتي حكي عدلنيا نفسي بارقي أملاكي
أملاكي بارخيو بارخيو عتنفسي بارخيو كيس المغني بارخيو عتنفسي بارخيو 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 عتنفسي بارخيو كيس المغني بارخيو عتنفسي بارخيو هاليلويا بارخيو نفسي بارخي حمام كيزف ويز عبس عغيز كمالكي عظم الهوتكي سناي كله قلقلكي نفسي تسمو بعرقي أملاكي سيقبرو سناي كله نازككي حمام كيزف ويز عبس عغيز كمالكي عظم هوتكي سناي كله يقرلكي نفسي تنسمو بارقي أملاكي زيقبرو سناي كله نازككي عبازة في البوتا عتابتي حكي عدلنيا نفسي بارقي أملاكي عبازة في البوتا عتابتي حكي عدلنيا نفسي بارقي أملاكي بارقيو بارقيو عت نفسي بارقيو كيس المغني بارقيو عت نفسي بارقيو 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 عت نفسي بارقيو كيس المغني بارقيو عت نفسي بارقيو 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 عت نفسي بارقيو كيس المغني بارقيو عت نفسي بارقيو حلفا كله تفكر مفكري بقول انتنا غازي بالكام مسالي أباك لو أبدور كم عنببا فتاوية يالوكا حلفا كله تفكر مفكري بقول انتنا غازي بالكام مسالي أباك لو أبدور كم عنببا فتاوية يالوكا حلفا كله تفكر مفكري وقل انتنا غازي بالكام مسالي أماك لو أبدور كم عنببا فتاوي يالوكا حلفا فتوي حلفا لوكا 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 كم عسرتشي سعدان كيح تمرتي خافتوي حلفا لوكا كم
عسرتش سعدان قيح تحرقي خافتوي زيادة لوكا أو عسرتش سعدان قيح تحرقي خافتوي حلفا لوكا أو عسرتش سعدان قيح تحرقي خايسوسي زيادة لوكا حلفا كله تفكر مفكري وكل انتنا غازبلك مسالي أما كلا ومدور كم عندبا فتاوي يالوكا حلفا كله تفكر مفكري وكل انتنا غازبلك مسالي أما كلا ومدور كم عندبا فتاوي يالوكا حلفا فتوي حلفا لوكا فتوي زيادة لوكا فتوي زيادة لوكا فتوي زيادة لوكا يسوسي حلفا لوكا يسوسي زيادة لوكا أو عسرتش عدان قيح مرتي خافتوي حلفا لوكا أو عسرتش عدان قيح تحرقي خايسوسي زيادة لوكا أو عسرتش عدان قيح مرتي خايسوسي زيادة لوكا أوه هللويا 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 أوه هللويا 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 أوه هللويا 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 سمكا تفسس كبري هلوا وتقاوي قاون ونو مساتي كبري خاموشتو هلوا كل كزي لزي نفسي تدمو سمكا تفسس كبري هلوا وتقاوي قاون ونو مساتي كبري خاموشتو هلوا كل كزي لزي نفسي تدمو حلفا لوكا فتوي حلفا لوكا فتوي زيادة لوكا فتوي زيادة لوكا أو عسرتش عدان قيح تمرتي خايتوي حلفا لوكا أو عسرتش عدان قيح تحرقي خانقوسي حلفا لوكا أو عسرتش عدان قيح تمرتي خانقوسي حلفا لوكا أو عسرتش عدان قيح تحرقي خانقوسي حلفا لوكا أو عسرتش عدان قيح تمرتي خانقوسي حلفا لوكا أو عسرتش عدان قيح تمرتي خانقوسي حلفا لوكا أو عسرتش عدان قيح تمرتي خانقوسي حلفا لوكا أو عسرتش عدان قيح
عدان كيحت الرئي خانقوس حلفالوكا كاب عسرتشي عدان كيحت الرئي خانقوس حلفالوكا كاب عسرتشي عدان كيحت الرئي خانقوس زيادة لوكا تمرتي خانقوسي زيادة لوكا تمرتي خايسوسي زيادة لوكا تحرقي خانقوسي زيادة لوكا تمرتي خايسوسي زيادة لوكا تحرقي خانقوسي زيادة لوكا تمرتي خايسوسي زيادة لوكا تحرقي خانقوسي زيادة لوكا تمرتي خانقوسي زيادة لوكا تمرتي خانقوسي زيادة لوكا تحرقي خايسوسي زيادة لوكا تمرتي خانقوسي زيادة لوكا تمرتي خايسوسي زيادة لوكا تمرتي خانقوسي حلفا لوكا هاليلويا يسوس تمرتي خانقوسي حلفا لوكا هاليلويا تقرمي خانقوسي حلفا لوكا تدنقي خانقوسي زيادة لوكا تقرمي خاملاخي حلفا لوكا زيادة لوكا تدنقي خانقوسي حلفا لوكا أزيخا تقرمي خانقوسي زيادة لوكا هاليلويا هاليلويا زيخا تدنق نقوسي سيفالوكا هاليلويا قنا نجزئبير كنا ملوخ إنا جزئبير مسكن سيقبؤ سلازخونا أملاخ مسين يقبؤ سلازخونا أملوخ أخوة سدما ما نم سلازي بك جزئبير مسكن نجزئبير قبر داونا ذكرنا خند نقينا جزئبير مسكن قنا نجزئبير كنا بارو خوينا هاليلويا هاليلويا بلاخ مسكن برديت كنقبرو كله تبوي أبملخو حيل اللوك زئبير مسكن زي تقلت حيل زئبير أبملخو يقلج مسحف قدسنا بنت أرز قلت لنا تليو نأملخ كم لوخو هلوني أملخ سوات زئبير تايز بلا حيل خمسة وردك زئبير مسكن إحنا دم عجانات أبي قبز زمانك زئبير مسكن نأملخ كنا ملخ دويل نازل لنا سوات بس ساعات زبك أنا زئبير بأملخو خنقرب متينا دلنا سوات زئبير مسكن مالتنا خوينو نزئبير كنا ملخو يقبعي أبو حيل زئبير كور ديمو أبو كبرك زئبير كور ديمو بو فوس خجلت إمو زئبير مسكن أملخونا مالتنا خوينو يقبعي كرم زئبير سكزنا حسبنا بكرم زئبير نأملخ كنا نقينا زئبير مسكن أزيخا تقرم تدنق أملخ عبخن السقا محدرك أوايك نبلغنا زئبير مسكن هاليلويا تقرمي خاك زئبير تقرمي خاك زئبير هاليلويا هاليلويا بارك الله بارك الله زئبير أكلونا زئبير نبرحك لزئبير نبارك الله هاليلويا
أملاك عبك نسقى محدر كاسب عباي تنبر عزيقا تقرب تدنق أملاك عبك نسقى محدر كاسب عباي تنبر عزيقا تقرب تدنق أملاك عبك نسقى محدر كاسب عباي تنبر عزيقا تقرب تدنق أملاك عبك نسقى محدر كاسب عباي تنبر عزيقا تقرب تدنق أملاك عبك نسقى محدر كاسب عباي تنبر زقرمني ناتقى فرايو سماي زي حزكا ندرون كمقو كلو ملاتكا كلو قزاتكا كمي زيد النغراها زيقر ملكا زيد النغيكا عزيقا تقرب تدنق أملاك عبيت الاسغا محدر كاسب عباي تنبر زقر مني ناتقا ترايو سماي زي حزكا مدرون كمقو كلو ملاتكا كلو قزاتكا كمي زيد النغراها زيقر ملكا زيد النغيكا كلو ملاتكا كلو قزاتكا كمي زيد النغراها زيقر ملكا زيد النغيكا تدنق يسوع ما تقرب عزيقا ما تقرب تدنق عزيقا ما تدنق تقرب عزيقا ما تقرب نسمها ما تقرب أملاك تتكدنق لعلمنا خمس تنكر كل جديد أمر سرحك أخوي يقرب فتحتك كل يدنق قبر خاون زي المات كل جزي حدش نسمها ما تقرب أملاك تتكدنق لعلمنا خمس تنكر كل جزي حدش سرعك أخوي يقرب فترتك كل يدنق قبر خاون زي الميت كل جزي حدش عزيقا تقرب تدنق أملاك عبق نسقى محدر كاسب عباي تنبر زقر مني ناتقى ترايو سماي زي حزكا مدرون كمقو كلو ملاتكا كلو قزاتكا كمي زيد النغراها زيقر ملكا عزيقا تدنق تقرب أملاك عبق نسقى محدر كاسب عباي تنبر زقر مني ناتقى ترايو سماي زي حزكا مدرون كمقو كلو قزاتكا كمي زيد النغراها زيقر ملكا تقرب عزيقا ما تقرب تدنق يسوع ما تدنق تقرب عزيقا ما تقرب تدنق يسوع ما تدنق مسخة ما تقرب عمرها نتقيدنق لعلمنا خمس تنكر كل زيت عامر سرعك
كوي قدم بتريت كل يدنم قبري قاون زي الوقت كل جزي حدش مسل خيخة تقرم عملاق نتكايدنم لعلنا خمس تنكر كل جزي تعمل سرع كوي قرم بتريت كل يدنم قبري قاون زي الوقت كل جزي حدش تقرمني قويتا تقرمني عملاقي تقرمني تدنقني يسوس تدنقني يسوس تدنقني تقرمني قويتا تقرمني فتوي تقرمني تدنقني يسوس تدنقني يسوس تدنقني تقرمني قويتا تقرمني عملاقي تقرمني تدنقني يسوس تدنقني يسوس تدنقني تقرمني عملاق تقرمني يسوس تقرمني نسن خيخة تقرم عملاق نتكايدنم لعلنا بس تذكر كل جزي تأمر سرعك كوي قرم بتريتك كل يدنم قبري قاون زي المد كل جزي حدش نسن خيخة تقرم عملاق نتكايدنم لعلنا بس تذكر سرعك كوي قرم بتريتك كل يدنم قبري قاون زي الوقت كل جزي حدش تقرمني قويتا تقرمني يسوس تقرمني تدنقني قويتا تدنقني فتوي تدنقني تقرمني فتوي تقرمني اسمك تقرم عملاق نتكايدنم لعلنا خمس تنكر كل جزي عمش سرعك كوي قرم فتريتك كل يدنم قبري قاون زي المد كل جزي حدش سموت فالقام لعينات كاميرو يلن تبتحو من سماي نبري تبين قويتا ناتكالع لنا عيد تاحن قويتا عيد فلتني غا كله فترات فأبس موت فالقام لعينات كاميرو يلن تبتحو من سماي نبري والقيتا ناتكالع لنا يتزاحن قويتا تفلتني غا كل زي تملق سقاته ودس كبر مقدس زلالة نباخا يوحاس كل زي تملق سقاته ودس كبر مقدس زلالة نباخا يوحاس زي تملق السقاته ودس كبر مقدس زلالة نباخا يوحاس زي تملق السقاته ودس كبر مقدس زلالة نباخا يوحاس تقرمني قويتا تقرمني
تقرمني فتوي تقرمني تدنقني يسوس تدنقني تدنقني أملقي تدنقني تقرمني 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 فتوي تقرمني تقرمني قويتا تقرمني تدنقني فتوي تدنقني تقرمني قويتا تقرمني تقرمني يسوس أي تقرمني تدنقني قويتا تدنقني تدنقني فتوي تدنقني اسمها تدنق عملاقنت كقرم لعلنا غمس تنكر كل جزء تأمر سرعك كوي يقرم تترتك كله يدنم قبلك حاول زي المال كل جزء عدش نسمها تقرم عملاقنت كقرم لعلنا غمس تنكر جزء تأمل سرعك كوي يقرب فطرتك كل يدنم قبلك حاول زي المال كل جزء حاجر እግዚአብሔር መቅደስ አመስግንዎ አከበር ስልጣኑ አመስግንዎ ስሙ ፀውዑ ባርክዎ አማከል አሕዛብ አክብርዎ እግዚአብሔር መቅደሱ አመስግንዎ አከበር ስልጣኑ አመስግንዎ ስሙ ፀውዑ ባርክዎ እግዚአብሔር መቅደሱ አመስግንዎ አከበር ስልጣኑ አመስግንዎ ስሙ ፀውዑ ባርክዎ አማከል አሕዛብ አግስዎ እሱ በይኑ እዩ ሰማይ ዝፈጠረ አሜን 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 ምድሪ ብምልእታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ ምድሪ ብምልእታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ እሱ በይኑ እዩ ሰማይ ዝገበረ አሜን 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 ምድሪ ብምልእታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ ምድሪ ብምልእታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ ንእግዚአብሔር ኣብ መቅደሱ አመስግንዎ ኣብ ቀብር ስልጣኑ ኣመስግንዎ ስሙ ፀውዑ ባርክዎ ኣማከል ኣሕዛብ ኣክብርዎ ንእግዚአብሔር ኣብ መቅደሱ አመስግንዎ ኣብ ቀብር ስልጣኑ አመስግንዎ ስሙ ፀውዑ ባርክዎ ኣማከል ኣሕዛብ ኣክብርዎ እሱ በይኑ እዩ ሰማይ ዝገበረ አሜን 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 ምድሪ ብምልእታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ ምድሪ ብምልእታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ ምድሪ ብምልእታ ኩሉ ናትዩ ኣብኣ ዘሎ ኩሉ ናይ እግዚአብሔር እዩ እሱ በይኑ እዩ ሰማይ ዝፈጠረ አሜን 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 ምድሪ ብምልእታ ኩሉ ናትዩ
አባዘሎ ሁሉ ናይ እግዚአብሔር እዩ ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ እሱ በይነዩ ሰማይ ዝገበረ አሜን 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 ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ እሱ በይነዩ ሰማይ ዝገበረ አሜን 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 ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ ምድር በመልታ ሁሉ ናት እዩ አባዘሎ ሁሉ ናይ እግዚአብሔር እዩ ግብርና አምላክ ይሁን ሐጺር ጸሎት ክንጸልይና እንጸልብ ዘለናዮ እግዚአብሔር አምላክና ዚና ነኽብረካን ነመስግነካን አሎና
سالا محرتك أبيتك دويلنا لنا مويتا سلتي ودا محرتك سلتي مزنا زي بلو حاليت كان قسنت كان زيابير نمسكنا كالونا قويتا لعل كله يقع مثلك هاي كان سماين مدرن قبر أداو كايو زيابير نحنا كواسر رحات أداو كاينا زيابير أملاخنا عبيقا كم زبزر فدزي كنا ملخون كنزمرن صنحنا حلفا يخاصها مزنان مودادر تنيا بالكان موغويتا نخبرك كالونا زيابير أملاخنا لو مدمام سانا ختهلو اللونت كان نفس وكف ناقص معنا بخبر غاب ما كلنا تحلف زيابير قويتا سراويت نحنا دما بحق بمنفسن زمعلت زياغ نسقدل كان كنملخ كان قويتا تكبر بملتا معلتي زيابير ناخ تكون كبر خازمل معلت تكون قويتانا اخان بكا زيابير لو متزاربنا نفس وكفنا بلنا نلبنا اسمعيو زمعلت زيابير تباركت معلتي فليت معلتي قبر لنا غصيرات حلف معلت تراي تخون ملكت نقبر الله معلت تكون باسم يسوع نصلي لنا كل خبرنا خايخون مسانا سلازلخا تمسكن قويتا أبكنا فرت برا زي وص أملخونا بقدمي خا نقرب صنيحنا بحق منفسن كنسجدلك صنيحنا سجدتنا مسواتنا تقبلك يولخا جد ما زيابير كابت زافكنا مقيلنا خنه بعشرنا مبانا افتاو هيابنا حزنا أبكدمي خا متسالنا وجيابير كم عز مسوات غير كاخت قبلو قويتا وحت زبلو كله قبيوتنا ختقنح ببرغتك بزيلك علق كتب لنا دما وجيابير نصلي نسخاهم قال كايخا قال كاي لوط وجيابير املاخنا كل خبرنا اخان بكالنا ولسنا سلسمعك تمسكن بشم يسوع امين كبرن قويتا يخون كلكم برخات قدسان وعنا بيت زيابير بدحان مساكم زيابير يبارككم الشرنان مبانان قلتيفنا خنهبينا امو دحريو نتوما قايشنا سلام كنبلينا حدا فولي زخونه سروع عقل قلوتا لنا لومي لزنعو خنقبرينا زيابير يبارككم كيدونغونا قلتفيلنا تعشرنان تموبانان ناكو هنا خنهبينا امو دحريو نبتزغل سلكن كيدينا زيابير يبارككم كبرنا املاخ يخون انتاي كنقبرينا خا رؤسيو نحد حدنا ناتر انا نتبتقانا زلو املاخنا اخا مستنكرن دنقن غيرو فتيرو كايمو املاخ يمسغنو لخو بلو نتبتقاكم زلو مستنكرن دنقن إخا بلو مستنكرن دنقن إخا مستنكرن دنقن إخا أب أفلبنا غيرنا تيدنا خاب أفلبنا مونغبرو أنا نبل إكزيابير مستنكرن دنقن غيرو زفت أرن سبي مستنكرن دنقني أنت خوم بولسك مستنكرن دنقني الأملاخ كومو سلزبلنا كبرنا أملاخ يخون هاليلويا فليسكم كانت تبتقاكم زلونا أخا بيت إكزيابير بمرأي حقوس إلى اللقو أخا بيت إكزيابير بمرأي حقوس إلى اللقو كبرنا أملاخ قويتاي بارخ أما كلنا قايش اللونا تفئلو منازقنا يخامس زولنا اللو إكزيابير يمسكن قص حواتنا خنري إكزيابير عدل سلا ذهبنا نايم حداس غزي سلا زغبرلنا إكزيابير زاخل تشحن عسران حدن تشحن عسران حليفازا عسران حدن قلنا يفوسي غزي نايم حداس غزي نا نبور نا ريستور مخان نخدر لا غزي امنا املاخنا نمسكنو حواتنا خيراناكم زغننا باستر موسى ما اكلنا له خيرانا يون كنينا نقعد حن مصاك اسكبلوا كبرنا املاخ يكون
ካልኦትን ከይመጻኩም ዝቀነኹም እስኪ ንመጀመርያ ግዜ ዝመጻኩም ጠፊእኩም ዝቀነኹም ክብርና ኣምላኽ ይኹን እንኳዕ ደሓን መጻኪ መን ይሓዳስ ክብርን እግዚአብሔር ይኹን ጠፊእኩም ዝቀነኹም ሚዛን እንኳዕ ደሓን መጻኪ ክብርና ኣምላኽ ይኹን ክብርና ኣምላኽ ይኹን ተባለጹን በድሕሪት ኣላ ትብለጽ እንኳዕ ደሓን መጻኪ ክብርን እግዚአብሔር እግዚአብሔር ይመስገን ጋሻውና ማእከልና አለና ፍስሐ حق ፍስሐ ጽባ ኣለኹ ክብርና ኣምላኽ ታሪኹ ሰሚዕና ኣለና ቀዲምና ኣብ ጸሎትናውን ዝነበረ ሓውዩ እግዚአብሔር ይመስገን እጅ ኸዓ በአካል ኣብ ማእከልና ክርከብ እግዚአብሔር ስለ ዝፈቀደ ክብርን እግዚአብሔር ይኹን ሓፍስ ክበል ኩላህና ኣምላኽና ከነመስግኖ ክብርን እግዚአብሔር ይኹን ሃሌሉያ ኢየሱስ ጎይታይ ሓደ መዓልቲ ድማ ምስክርነት ካደጊምና ክንሰምዖ ኢና መደብ ጌርና ሰሚዕና ያለና ምስክርነት ካ በቪዲዮ በኻልእውን ሎላውን መስኪራትልናላ እቲ ኣባኻ ዝገበሮ እግዚአብሔር ዝሰርሖ ስራሕ ብኡ ተደኒቕና ኢና እግዚአብሔር ዘደንቕ ስራሕ ሰሪሑ ነቲ ነዳይ ካብ ሓመድ ነቲ ድኻኻ ነቲ ምስኪንካ ካብ ጉድፍ አልዒሉ ነቲ ተስፋ ዘይነበሮ ተስፋ ዝህብ ኣምላኽ እንደገና ካልኣይ ዕድል ዝህብ ኣምላኽ ብህይወት ብስጋ ክትነብርን እንደገና ናይ ዘላለም ህይወት ክትረክብን እግዚአብሔር ስለ ዝረዳእካ ንኣምላኽና እዚና ነመስግኖ ክብርስ ክሓንሳ ንጎይታና ሃቦ ክብርና ኣምላኽ ይኹን ኩሉ ግዜ እግዚአብሔር ካልኣይ ዕድል ዝህብ ኣምላኽ ካልኣይ ዕድል እናሃበና ኢና ንነብር ነን መዓልቱ ካልኣይ ዕድል ይዝበና ሎሚ ካልኣይ ዕድል ያ ንዓና እግዚአብሔር ዝሃበና ዕድል ያ ጽባሕካ ዕድል ያ ክንነብረላና ኣምላኽ ከነኽብረላ ተዋሃበና ዕድል ያ ስቑኢሉ ዝኾነ በሃንደበት ዝኾነ መዓልቲ እዩ ኢልና ይንወስዶን ኢና እግዚአብሔር ዝሃበና መዓልቲ እዩ እግዚአብሔር ዝሃበና ዕድል እዩ ንኡ ንኽብሪ ክንነብረሉ ዝሃበና ግዜ እዩ እሞ እግዚአብሔር ብህይወት ዘንብረና ዘሎ ዕድል ዝሃበና ኣምላኽ ከነኽብሮ ሽሙ ክንፈልጥ ንኡ ከነኽብር እግዚአብሔር ዝገበረና ክብሪ ንስሙ ይኹን ክብርና ኣምላኽ ይኹን እግዚአብሔር ይመስገን ናብቲ መተንባህታታት ቅድሚ ምሕላፈይ ሎም መዓልቲ ፍልይ ዝበለ ደቅና ኣበይ ዳ ኸይዶም ዞም ደቅና ዞም ግራጁዌት ዝገበሩ ሃይ ስኩል ዝወዱ ደቅና ኣለው ሎሚ ፍልይ ዝበለ ናይ ምስጋና ግዜ ክንገብር ኢና ኣምላኽ ከነመስግኖ ኢና ሓጻር ቪድዮ ኣላ ኣበይ ዳ ኸይዶም ገና ማለት እዩ ደሓን ኣብቲ ዘሎ መተንባህታ ክኸይድ እሞ ምስ መፁ ንዕኡ ክንሪኦ ኢና ተዳልዮም ድዮም ብዛዕባኦም ንኣምላኽ ከነመስግን ክንጽልሞ ድሕሪኡ ብትኻልእ ፕሮግራማትና ክንከይድ ስጋዕ ዝመፁ ዘለና ኣብዚ ሰሙን እዚ መደባት ከዘኻኽረኩም ይፈቱ ሎም መዓልቲ ፍሉይ መዓልቲ እዩ ሃፒ እንታይ ኢና ንብሎ ፋዘርስ ደይ ቱደይ ኢዝ ፋዘርስ ደይ ብዙሕ ግዜ ኣዴታት ይዝከራ እየን እቶም ኣቦታት ግን ኣይንዝከር ኢና እንታይ እዩ ነገራቱ እንታይ እዩ እተን ኣዴታት ክኸውን ከሎ ድምቕምቕምቕ እዩ ዝብል በቃ ናይ ወዳት ህስስስስ ያስስ ክብርና ኣምላኽ ይኹን ስለዚህ እቶም ኣቦታት ዝኾንኩም ሓፈሉ ብድድ ኣቦታት ክብርና ኣምላኽ ሃፒ ፋዘርስ ደይ እግዚአብሔር ይመስገን ትማልሲ ሬድዮ ከፊት እናሰማዕኩ ከለኹ ክርስቲያን ቻናል ውላድካስ ካቦቦ ዝጸምኦ ነገር ስንታይ ውላድ ስንታይ ይጽም እንታይ ይደሊ ካቦቦሲ እታ ዝደልያ ዝበለጸት ነገርሲ እንታያ ኢሉ ሓቲቱ I was pounding ብዙሕ ሓስብ ነይረ እንታይ ይደሊ ኸውን እስኪ እቲ ቆልዓስ እንታይ ይደሊ ካቦቦኡ ድሓር መልሲ ክምልስ ከሎስ ገሪማትኒ እቲ ቆልዓስ ካቦቦኡ ዝደልዮስ ነዲኡ ከፍቅረሉ እዩ ትብለ ካቦቦኡ ዝደልዮ ቆልዓስ ነዲኡ ከፍቅረሉ እዩ እንድሕር ነወድኻ ከተሐጉሶ ደሊኻሲ ሰበይትኻ ፍተዋ
ገሪማህኒ I was pounding it and that's true ቆልዓ ኮይነ ይፍለጠኒ ማለት እዩ ሓስብ ብዛዕባ ርእሰይ ክሓስብ ከሎ ኣቦይ ንደይ ጽቡቕ ገይሩ ክሪኣ ከሎ ጽቡቕ ክዛረባ ከሎ ልበይ ይሕጎስ ነይሩ ስለዚ ኣቱም ኣቦታት ኣንስትኹም ኣፍቅሩ ኣቦ ምዃን ከቢድ ነገር እዩ ስርዓት ምትሓዝ ቤት ምምራሕ ንቤት ፕሮቫይድ ምግባር ብዙሕ ነገራት ዕዮሎ እታ ብላዕሊ ኣብታ ላዕሊ ትስቀል ቁፅሪ ሓደ ክንገብራ ዝግባአና ግና እንደቅና ክልሕጉሶም ተኮይናስ ነንስትና ነፍቅረን ነንስትና ነኽብረን ብዮም ደቅና ዝሕጎሱ ማለት እዩ ክብርና ኣምላኽ ይኹን ኩላህና እስኪ ሃፒ ፋዘርስ ዴይ እንኳዕ ኣብ ዘብክዓኩም ኣቦታት እንኳዕ ኣብ ዘብክዓና እግዚአብሔር ይባርኽኩም ኩላህና ኮፍ ክንብል ኢና እግዚአብሔር ይባርኽ ኣብዛት መጽእ ዘላ ሰሙን ናይ መወዳእታ ሰሙን ናይ ዝወርሒ እዚ ናይ ጁን ስለ ዝኾነት ካብ ሶኒ ጀሚርና ጾምን ጸሎትን ኣለና ማለት እዩ ኩላትና ተጸሚድና ንጸሊ ብዛዕባ ቤተ ክርስቲያን ንጸሊ ብዛዕባ ቤተሰብ ንጸሊ ብዛዕባ ሃገር ንጸሊ ኣጸቢቕና ንጸሊ ሓደ ግዜ እቲ ጸሎትና ክንጽሊ ከለና ትኽንበጽሖ ዝደለና ነርሓቐና ንጽሊ ነርሓቐና ዝኸይድ ዘሎ ኮይኑ ክስማዓና ይኽእል እዩ እግዚአብሔር ግን መደብ ኣለዎ ግዜ ኣለዎ ወኽያት ደቁ ጸሎት ደቁ ዝሰምዕ ኣምላኽ ኣብ ራእየ ዮሐንስ ከነንብብ ከለና ስቶም ቅዱሳን እቶም ዝተሓርዱ እቶም ተሰማዕታት ዝሓለፉሲ ክጽልዩ ከለዉ ኣብቲ መሰዊ ወእግዚአብሔር ንባቢሎን ስለትሕነ ዝገበረትና ትፈድያስ መዓስዩ መዓሲኻ ፍዳኣ ተርእየና እናበሉስ ይጽልዩ ነበሩ እግዚአብሔር ከዓ ትጽዋዕ ኣይመልአን እቲ ግዜ ኣይኣኸለን ገና ዝሞቱ ኣለዉ ብመስዋዕቲ ዝሓልፉ ኣለዉ ንሳቶም ክሳዕ ዝሞቱ ኢሉ እግዚአብሔር ምላሽ ክህብ ከሎ ንርኢ ናይ እግዚአብሔር ግዜ ኣሎ ናይ እግዚአብሔር እዋን ኣሎ ምጽላይ ግና ከይባተኽና ክንጽሊ ከም ዝግባአና ቃል ኣምላኽ ይነግረና ምንም እኳ ጽልምት ዝበለ እንተኾነ ምንም እኳ እንሪኦ ነገር እንተዘየሎ ንሕና ግን ኣምላኽ ከም ዘሎ ነቶም ዝልምንዎ ኸ ዓስቢ ከም ዝህቦም ብግዚኡ ከም ዝመጽእ ስለ ንፈልጥ ኣብ ቅድሚ እግዚአብሔር ኩሉ ግዜ ምጽላይ ድዋይ ከንብልን ኢና ንጽሊ ኢና ማለት ኣብ ዝመጽእ ዘሎ ሶምን ኩላህና ተጸሚድና ጾምን ብጸሎትን ኣብ ቅድሚ እግዚአብሔር ስለ ቤተ ክርስቲያን ስለ ቤተሰብ ስለ መንግስቲ ስለ ሃገር ክንጽሊና እግዚአብሔር ከዓ ብግዚኡ ሰናይ ክገብረልና እዩ ጸሎትና ምስ ወዳእና ሰንበት ኩላህና ኣብ ዝሓቢርና ድራር ጎይታ ክንሰርዕ ኢና ድራር ጎይታ ክንወስድ ኢና ክብርና ኣምላኽ ይኹን ካልእ ናይ ሜንስ ፌሎውሺፕ ናይ ደቂ ተባዕትዮ ኣብ ወርሒ ሓንሳእ ንራኸባ ኣላህና ኣብዚ ግዜ እዚ ኣብ ዕለት 26 ያ ክትከውን ኩልኻትኩም ደቂ ተባዕትዮ እዚኣ ናይ ሰብ ሓዳር ናይ ገለ ኣይኮነትን ኩልኻትኩም ደቂ ተባዕትዮ ዝኾንኩም ኣብዛ ቦታ እዚኣ ክትመፁ ክትካፈሉ ሓደራ ንብል ዕለት 26 ሰዓት 9 AM ናይ ንጎሆ እዩ ብዙም እዩ ኣብዘ ዘለናዮ ኮይንና ክንካፈል ንኽእል ኢና ግሩም ዝኾነ ትምህርትታት ግሩም ዝኾነ ማዕዳታት እዩ ዝቐርብ ስለዚ ተካፈሉ ናይ ደቂ ኣንስትዮ እውን Women's Fellowship ድማ ኣብዚ ኣላ ዕለት 25 ዕለት 26 ኣብ ቤተ ክርስቲያን ክኸውን ዓርብን ቀዳምን ክካየድ እዩ ኩልኻትክና ሓድ ድማ ክትካፈላ ሓደራ ንብል ክብርና ኣምላኽ ይኹን እዚ ምስ በልና ሓብትና ራሄል ክንጽልየላ ኢና ራሄል በርሀ ክፍለ በርሀ ኣብ ኣገልግሎት ተኣቱ ስለ ዘላ እቲ ከተገልግሎ ልባ ዘለዓ ዓሎ ድማ ኣጋሻ ምቕባል እዩ ስለዚ ኣሸር ኮይና ኣብ ማእከልና ከተገልግልያ ራሄል ንቅድሚት ክትመጽ ኢኹሞ ኩላትና ሓፊልና ክንጽልየላ ኢና እግዚአብሔር ይመስገን ክብርን እግዚአብሔር ሃሌሉያ ላና ኣዳውና ዘርጊሕና ክንባረኻ ኢና ነቲ ክትገብሮ ኣብ ልባት ተቐመጠ ዓዮ ኢላ ዝተንስአት እግዚአብሔር ሞጎስ ክህባ ንሕና ኸ ኣብ ማእከልና ኣገልጋሊት ከም ዝኾነት ቆፂርና ክነኽብራ
እግዚአብሔር ፍሉይ ጸጋ ብልዕልያ ከፍስስ ክንጽልይና እስኪ ንጸሊ ኩላትና ከም ሽማግለታት ከዓ ንቅድሚት ንዕሞ ዳውኩም ዘርጊሕኩም ጸልዩላ ሃሌሉያ ክብረ እግዚአብሔር thank you Jesus ሃሌሉያ እግዚአብሔር አምላክና እዚና ነኽብረካን ነመስግነካን አለና ወጎይታ ኣብ ልቢ ሰብ ሓሳብ ትእቱ ንስኻ ኢኻ ንሙሴ ንግብፂ ኣብ ግብፂ ከለው ኣሕዋቱ ሓራምን ትኸውፆምሲ ቅንዓት ኣብ ልቡ ዝሕደርካ ንስኻ ኢኻ እሞ ወእግዚአብሔር ኣብ ውሽጢ ባሮትካ ንኣኻ ምእንቲ ከገልግሉ ንህዝብኻ ምእንቲ ከገልግሉ ቅንዓት ስለትሕድር ነኽብረካ እጂ ድማ ጎይታ ኣብ ሓብትና ኣብ ውሽጢ ቅንዓት ስለዘእትኻ ንኣኻ ከተገልግል ንህዝባ ከተገልግል እግዚአብሔር ንልባ ስለዘላሓሓልካ ክብሪ ንበካ ወእግዚአብሔር ዛ ቅንዓታ እዚኣ ከዓ ንዘላለም ክትሕሎ መንፈስካ ክትሕልዋ ብቅንዓት ከተገልግል ብሓቂ ከተገልግል ብፍቕሪ ከተገልግል بحياونت كتجلجل بملأت كتجلجل توفي كتجلجل تجاخ تبع نصللونا وجيابير نزاجل جلوت زنفلي علنا بسمك جيابير تبارك تخون موجوسكا قبل عليا يخون جيابير وجويسا أبزاجل جلوت كتجلجل كلاس بقى زتصنا نعسباتي هلو بقى زتنكفو سباتي هلو بقى እግዚአብሔር حراز وصو سباتي هلو منفسكا بقى حليفو سبات كتنكف باسم يسوع كريستوس صلللهو قبعاتك قبل عليا يخون حيلخا قبل عليا يخون موغوسكا قبل عليا يخون እግዚአብሔር نسب مقلقال قليل كم زي كونه እግዚአብሔር سخات فلت نحنا دما نفلت እግዚአብሔር بزي ጸጋኻ እግዚአብሔር ጎይታ ሰራዊት አይካልን ሞጸጋሃባ حيلهابا ناي فقر لبهابا ناي تحتنا لبهابا زسمع لبهابا مس كله تسانيا كيد እግዚአብሔር ጸጋ بزحلا እግዚአብሔር አምላክና ከናፍራ ቅብአትካ ይምላአዩ አፋ በጥበብ ክትከፍት ርዳአያ እግዚአብሔር ወአምላክና ካንበካለና ኩሉ ህይወታ ግዛ መስአ ስለዘለኻ ተመስገን ዘአባኻትኩም ሰናይ ግብሪ ዝጀመረ ክሳዕ ፍጻሜ ክሳዕ ምጻት حلوه خمز حلوه تردي له خذل تصحيف خمز له ابات جمرك يا سناي እግዚአብሔር ጎይታ ሰራዊት ስለተፈጽሙ ወዳታ ስለተብጽሑ ተመስገን ስለ ቤተሰባና መስግነካለና ስለ ደቃ ስለ ኤሊም ወእግዚአብሔር ጎይታ ሰራዊት መስግነካለሁ ስለ ኤልዳ ስለ ለዊ እግዚአብሔር ስለተዘለወ ማውሽጦም ዘለዎ ምቅናዓት ንቤትካ እግዚአብሔር አመስግነካ መመሊስካ ጸጋ አብልዕል ጸጋ ሀቡም كل خبرنا خان بكا صلتنا سلسمعك تمسكن باسم يسوع امين خبرنا እግዚአብሔር እግዚአብሔር ይባርክክ እግዚአብሔር ዶባትክ ይስፈሕ خبرنا አምላክ በቀና አይመጹና አለው 11 ፈረቃን ኢና ንመጽ ኢሎም አለው ሐዲግ ዮም ገሮምና ዘለው ምን ተኸንጽልየሎም ዩቲ ዋና ዓላማ انت نصوعهم يحيش مثل نصلينا لهم قلطفنا نبتقال املاح من تخنكيد امونغو يمصونا انت زي ما صخينهم دحر قال املاح ساعات 10 تخلت فادوس مصبرلهم فادوس انا بقال እግዚአብሔር كنحل فينا هاللويا كبرنا املاح لومي زغلغلنا ملخت حيزلنا زمص حاونا يسيف قايميو يسيف حاونا نقدميت كتمص يخامو نعخان المنفس قدسن زبوت عزيز እግዚአብሔር ይመስገን ክብርን ጎይታዩ እግዚአብሔር ይመስገን ከመለሁም ደሐንደላ እግዚአብሔር ስም ይባረክ እግዚአብሔር ሰናዩ እግዚአብሔር ምሕረተኛ እዩ ፈቃሪ እግዚአብሔር ምሕረቱ ኻን ዘላለም እግዚአብሔር ይመስገን እግዚአብሔር ከምዚ ኢልና እንግመቶን ወይ ክንጽብጽቦም እንኸል ምሕረቱን ስፍሓቱ ቁመቱ ሁሉ የአምላኽ አዝዩ
ኣብ ዓቕምና ንላዕሊ ዝኾነ ሰናይን ዓብይን ኣምላኽ እዩ ዘለና እሞ ክብሪ ኩሉ ንዕኡ ይኹን እግዚኣብሔር ይመስገን ሓንሳብ ይገርመኒ ካብ ጎዱፍ ኣብ ዝተደርብኽዎ ኣልዒሉ እግዚኣብሔር ንምንታይ እዩ ከምዚ ገይርኒ እንታይ ስለ ዝረኸበለ ኢለ ስለታ ህይወተይ ይገርመኒ እግዚኣብሔር ይመስገን ኣነስ መን ቤተይከ ታያ ዝኩሉ ዝገበርካላ ኩሉ ሰናይ ኣብ እግዚአብሔር እግዚአብሔር ይመስገን ካባና ደምፃናዮ ነገር ወላ ሓንቲ የብልና ጥራሕና ወላ ሓንቲ ኣብ እግዚአብሔር ጽቡቕ ነገር ሒዝናዮ ዝመፀና ነገር የለን ኩሉ ጽቡቕ ነገር ግን ካብ ሰማይን ምድርን ዝፈጠረ እግዚአብሔር እዩ ስሙ ይባረኽ ክብሪ ከዓ ኩሉ ግዜ ንዕኡ ይኹን እግዚአብሔር ስሙ ይባረኽ ሎም መዓልቲ ናብ ቃል ኣምላኽ ቀድሜ ምኻደይ ሓንቲ ነገር ክንሓስብ ደሊ እግዚአብሔር ንምንታይ ፈጢርኒ እግዚአብሔር ክንሓስብ እግዚአብሔር ይመስገን ኣነኸ መኔ ኣበይ ከለኹ ኣበይ ዘለኹ እዚ ነገራት እዚ ክንሓስብ ኣቀዲሜ ነግረኩም ደሊ ምክንያቱ መልእኽተይ ብፍላይ ኣበይ ኣዳም ኣበይ ኣለኻ ዝብል እዩ ኣርእስትና እግዚአብሔር ስሙ ይባረኽ ጫውጫው ኣሎ ብዝደገ መስለኒ ቁሩብ እንደዛሃዱ ጽቡቕ ቆልዑት እግዚአብሔር ስሙ ይባረኽ ቅድሚ ናብ መልእኽተይ ምኻደይ ሓፂር ጸሎት ክንጽልይና እግዚአብሔር ይመስገን ሰማያዊ ቦ ነመስግነካ ኣለና ስለዚ መዓልቲ እዚ ክብሪ ኩሉ ንዓኻ ይኹን ያው ኣቦ መንፈሳዊ እንፈርስ ሰባት ክንከውን ንውሽጥና እግዚአብሔር ጎይታ ሰራዊት ልሙዕ መሬት ክትገብሮ በኢየሱስ ክርስቶስ ስም እግዚአብሔር ጎይታ ሰራዊት ካብ ነጣቕን ሰራቕን እግዚአብሔር ኣምላኽ ዘርእናትካ እግዚአብሔር ጎይታ ሰራዊት ዝወስድ እግዚአብሔር ጎይታ ሰራዊት ኣልባብና ከውሕዝ ዝገብር ኣብ ወሰን መንገድታት ዝዘርእ ኣብ ማእከል እሾኻት ዝዘርእ በኢየሱስ ክርስቶስ ስም እግዚአብሔር ጎይታ ሰራዊት ነው ዝሓንቕ ዘበለ ኩሉ በኢየሱስ ክርስቶስ ስም ዝተወቅዐ ይኹን ሰማይ እግዚአብሔር ጎይታ ሰራዊት ኩሉ እግዚአብሔር ኣብ መንጎና ናብ መንጋኻን እግዚአብሔር ኣምላኽ ክፉት ክኸውን በሰዓት እዚ ቻናላት መንፈሳዊ ህይወትና እግዚአብሔር ጎይታ ሰራዊት ኩሉ ክትከፍቶ እግዚአብሔር ኣምላኽ ንጽልይ ኣለና ያው እግዚአብሔር እዚ ቦታ እዚ ብሙሉኡ ንስኻ ክትሕሊፍና ንህበካ እግዚአብሔር ጎይታ ሰራዊት ንዓይኒ ድኹም ከዓ እግዚአብሔር ብትኽክል ቃልካ ክዛረብ ክትረድኣኒ መንፈስ ቅዱስ ናባኻ ህይወተይ እማሕጽነካ ኣለኹ ክብሪ ኩሉ ንዓኻ ይኹን ኣሜን እግዚአብሔር ኣምላኽ ኣርእስተይ እንታይ ኣለኹ ኣዳም ኣበይ ኣለኻ እዚ ሕቶ እዚ ንኩላህና ዝምልከት እዩ ኣበይ እየ ዘለኹ ህይወትና ኣበይ ኣላ ምስ ጎይታ ዘለና ሕብረት ከመይ እዩ ቸክ ክንገብር ብጣዕሚ እዩ ዝደልየና እግዚአብሔር ስሙ ይባረኽ ጠጠው ኢልና ክንሓስብ መንገደኛታት ተጓዓዝቲ ስለ ዝኾንና ኣብዚ መንገዲ እዚ ንጓዓዞ ዘለና ህይወትና ከመይ እዩ ዘሎ ህይወተይ ከመይ እያ ዘላ ኢልና ክንሓስብ ቃል ኣምላኻዊ እግዚአብሔር ይመስገን ሓራይ ክንሪኦ ኢና ኣብ ኤርምያስ 6:16 ብዙሕ ጎደናታት መንገድታት ከም ዘሎ እሞኒ ጠጠው ኢልና እቲ ቁኑዕ መንገዲ ክንሓስብን ክንሓትትን ከም ዘለና ቃል ኣምላኽ ይነግረና እቲ ናይ ጥንትን ጽቡቕን መንገድን ንዕኡ ፈሊጥካ ከዓ ብኡ ተመላለሱ እሞኒ ንነፍስኹም ዕረፍቲ ክትረኽቡ ኢኹም ኢልና ዕረፍቲ ዘይንረክብ ተደኣሊና ርእስና ክንሓትት ይግባእ እግዚአብሔር ይመስገን መንገዲ እግዚአብሔር ዕረፍቲ ኣለዎ ሰናይ ኣለዎ ጽቡቕ እዩ ኣብቲ ጽቡቕ ዕረፍትን ሰናይን ጥራሕ እዩ ካብኡ ተወፂና ግን ዘጋጥመና ካልእ ስለ ዝኾነ እንድሕር ደኣ ኣብ ካልእ ነገራት ኣሊና ኮይና ህይወትና ትብፅበፅ ተልያ ውሽጥና ዕረፍቲ ተዘይብልና ብፍላይ ከዓ ጠጠው ኢልና ክንሓስብ ይግባእ እዩ ዌር ኣም ኣይ ኣበይ ዘለኹ ክንብል ይግባና እግዚአብሔር ይመስገን ጠጠው ክንብል ርእስና ክንምርምር ይግባና ስም ኣምላኽ ይባረኽ ስለዚ እዚ ኣብ መጀመርያ ዘፍጥረት ክንርኢ ከለና ኣብ ምዕራፍ 3:9 እቲ ዋና ኣርእስተይ ዘሎ እግዚአብሔር ኣምላኽ ድማ ንኣዳም ፀዊዑ ኣበይ ኣለኻ በሎ ይብለና ኣብ ቀዳማይ ምዕራፍ ከኣኒ
እግዚአብሔር ፍጥረት ክጅምር ከሎ ምዕራፍ 1 ፍቅድ 2 ምድሪ ድማ በረኻን ጥራያን ነበረት ጸልማት ከዓ ኣብ ልዕሊ ማዕሙቕ ነበረ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ኢሉ ይዛረበና ምክንያቱ ምስቲ ጥቕሰይ ዝኸይድ እዩ ምስቲ ክምህሮ ዝደለኹ ኣብ ፍቅዲ ኣብ ምዕራፍ 1 ፍቅዲ 31 ከዓ ኣምላኽ ከዓ ዝገበሮ ዘበለ ኩሉ ረኣየ እንሆ ብዙሕ ጽቡቕ ኮነ ምሸት ኮነ በጊሓቱን ኮነ ሳድሰይቲ መዓልቲ ብዙሕ ጽቡቕ ኮነ ይብለና እግዚአብሔር ይመስገን ምድሪ እንታይ ነራ ይብለና ኣሎ በረኻን ጥራያን ከም ዝነበረት ቃል ኣምላኽ ይነግረና ምንም ነገር ቅርጺ ነበራን ረሓ ነራ በረኻ ነራ ጸልማት ካብ ልዕሊኣ ኣጎልቢብዋ ከም ዝነበረ ይነግረና ስለዚ ነዛ ጥርሓ ዝኾነት ምድሪ እግዚአብሔር ኣዝዩ ብጽቡቕ ከመልኣ ከሎ ንርኢ ምክንያቱ ፍጥረታት ኩሉ ክንሪኦ ከለና እሱ ከዓ ምስ ፈጠረ ጽቡቕ ኮነ እንዳበለ እዩ ድዛርበና እግዚአብሔር ይመስገን እግዚአብሔር ናይ ጽቡቕ ኣምላኽ እዩ አሜን ስለዚ እዛ ጥርሓን በረኻን ዝነበረት ምድሪ የዳልዋ እዩ ነይሩ ንሰብ ክሳዕ ክንደይ ክቡር ነገር ኣብ ቅድሚ እግዚአብሔር ከም ዝኾነ ንሰብ ዘለዎ ዓላማ እግዚአብሔር ኣብ መጀመርያ ኣብ መጽሓፍ ቅዱስ ኣብቲ መጀመርያ ምዕራፍ ኢና ንረኽቦ እግዚአብሔር ስሙ ይባረኽ ንሰብ ዘለዎ ፍቕሪ ንሰብ ዘለዎ ሰናይ ነገር ንሰብ ዘለዎ ሰናይ ሓሳብ ኢና እንምልከት ስለዚ ከምዚ ፈጠረ ረአየ ጽቡቕ ኮነ ብርሃን ከዓ ይብራህ በለ ጽቡቕ ኮነ እናበለ ይዛረበና ስለዚ ነዛ በረኻን ጥርሓን ዝነበረት ቅርጽ ዘይነበራ ምድሪ ኣብኣ ጠፈራት ፈጢሩ ኣብ መንጎ ጠፈር ከዓኒ ዝፈሊ ገይሩ ማይ ብላዕሊ ኩሉ ከም ዝገበረ ንርኢ እውን ጽቡቕ ኮነ ይብለና ብርሃን ይብራህ ኢሉ ብለይትን ብመዓልትን ብስልጡን ብርሃናት ብለይቲ ከዋኸብትን ወርሕን ብቐትር ከዓ ፀሓይ ንሪኣ ነገር ኩሉ ፍጥረት ኣዝዩ ዘደንቕ ነገር ኣብ ምድሪ ሓደስቲ ነገራት እግዚአብሔር ክገብር ከሎ ንምድሪ ነታ ጥርሓ ዝኾነት ምድሪ ክመልኣ ከሎ ብጽቡቕ ነገር ንርኢ ስም እግዚአብሔር ይባረኽ ስለዚ እዚ ጠፈራት ዝኣየራት ከዓ ንኩሉ ኣዕዋፍ ዝነፍራ ከዓ ገይሩሉ ዕዋፍ ዝነፍራ ዝተፈላለየ ዓይነት ኣዕዋፍ ከዓ ፈጢሩ እግዚአብሔር ይመስገን ማይ ከዓኒ ካብቲ ንቑፅ ክፈልዮ ኢሉ ከዓ ፈልይዎ ንዑ ባሕሪ በሎ ነቲ ከዓ ምድሪ በሎ ብለና ኣብቲ ባሕሪ ከዓኒ ዝተፈላለዩ ዓበይቲ እንስሳታትን ንኣሽቱን ውንጅርን ዓሳታትን ዝተፈላለየ ነገራት ኣዝዩ ባህ ዘብል ንምርኣዩ ዝምስጥ ኩሉ ፍጥረት ናይ እግዚአብሔር ጽቡቕ ዘበለ ንምድሪ ነቲ ባሕሪ ክመልኦ ከሎ ንርኢ እግዚአብሔር ስሙ ይባረኽ ዝንቀሳቐሱ ህይወት ዘለዎም ፍጥረታት እንስሳታት መረር ከዓኒ ኣብቲ ንቑፅ መሬት ዝተፈላለዩ እንስሳታት ለመም ዝብሉ ኩሉ ከይተረፈ እግዚአብሔር ፍጥረቱ ኣዝዩ ዘደንቕ ፍጥረት ንምድሪ ክመልኣ ከሎ ንርኢ ከጸብቓ ከሎ እግዚአብሔር ይመስገን ዝመጸብቒ ኣምላኽ ስሙ ክብሩ ንዑ ክብሪ ይኹን እግዚአብሔር ይመስገን ክጽብቐልና እንድሕር ደሊና ኣሕዋተይ በጀካ እግዚአብሔር ካልእ ደጸብቐልና ኣብ ህይወትና ወላ ሓንቲ ነገር የብልናን እግዚአብሔር እዩ ደጸብቐልና እግዚአብሔር ይመስገን እግዚአብሔር እዩ ጽቡቕ ነገር ዝመልኣልና ሰናይ ነገር ዝመልኣልና ባዶና ኩሉ ቆፋፍኩና ዝመልእ እግዚአብሔር እዩ ንውሽጥና ዘጸብቕ እግዚአብሔር እዩ እግዚአብሔር ይመስገን ዘይኸብር ንዕኡ ካብ ውሽጥና ኣልጊሱ ብጽቡቕ ነገር ዝመልእ እግዚአብሔር እዩ እግዚአብሔር ስሙ ይባረኽ ስለዚ እግዚአብሔር ንምድሪ ኩሉ ክመልኣ ከሎ ንርኢ ኣብዚ ኩሉ እዚ ክፈጥር ከሎ ሰብ ግን ኣይፈጠረን ሽዑኡ ኣብ መወዳእታ ንሰብ ፈጢሩ እግዚአብሔር ይመስገን ካብ ሓመድ ፈጢሩ ፍሉይ ነገር ዝገብሮ ንሰብ ግን ንዕኡ ዝመስል ንኣምላኽ ዝመስል ብኣፍንጩኡ ኡፍ ዝበለሉ እስትንፋስ እግዚአብሔር ዘለና ፍጥረት ገይሩ ፈጢርና እግዚአብሔር ይመስገን ንኣምላኽ ንመስል ናይ እግዚአብሔር መንፈስ ኣለና እግዚአብሔር ስሙ ይባርኽ እዚ ይድፈልየና ስለዚ ነዚ ኩሉ ጽቡቕ ነገር ኩሉ ዝፈጥሮ ዝነበረ እግዚአብሔር ንሰብ ህያብ ክህቦ እዩ እግዚአብሔር ይመስገን ኣብ ጥርሑ ነገር ንሰብ ስቂሎ ኣብ ምድረ በዳን ኣብቲ ጥርሑን ደለኻ ኮን ኢሉ ኣይፈጠሮን ምልዓት ናይ እግዚአብሔር ኣዝዩ ዘደንቕ ጽቡቕ ነገር መሊኡ ንሰብ ፈጠሮ ኣብ ምብራቕ ከዓ ኤደን ተኸለ ኣብኡ ከዓ ነቲ ሰብ ኣቐመጦ ብለና እግዚአብሔር ይመስገን
كإدن جنة وحيز اللوا 4 وحيز هيسون زبهال جيهون زبهال إفراتس ربعيون الله كله وحيزن ماين الزلوي مدرون أبو خافت إدن جنة عزيب بهزبل نمر أيو زبهق نمر بالعخاء طعم زبله فروتاتان زتفلالي زبلع عزيز مسطن فتر كله እግዚአብሔር ري እግዚአብሔር ይመስገን ስለዚህ ካብ ዝኹሉ ሽሻይ ካብ ዝኹሉ ጽቡቕ ነገር አዝዩ ጥዑም ዝኾነ ነገር ከም ድላይካ ብላዕ ኢልዎ ንሰብ ድላይካ ብላዕ ክትሪኦ ከለኻ አዝዩ ዝምስጠካ አዝዩ ባሕዘብል ንዕኡ እናረእኻ ባህ ይበልካ ኢልዎ እግዚአብሔር ይመስገን ጽቡቕ ክንሪኦ ከለና ኣብ ህይወትና ተሓድሶ ኣለዎ ውሽጥና ናብ ኣእምሮና ዝሕልፎ ነገር ብዙሕ ነገር ኣሎ እግዚአብሔር ይመስገን ሕማቅ ነገር ክትርኢ ከለኻ ነገር ዝኾነ ነገር ዝገብረና ነገር ኣሎ ህይወትና ቆም ገይሩ ይፈጥርና ነገር ግን እግዚአብሔር ኣዝዩ ንምርኣዩ ዘብህግ ጽቡቕ ነገር ፈጢሩ እዩ ንሰብ ኣብኡ ኣቐሚጥዎ እግዚአብሔር ይመስገን ስለዚ ኣብዚ ኣቐሚጥዎ እንደገና ከኣኒ ነዞም ኩሎም እንስሳታት ኩሎም ከኣኒሲ ታይግበሮም ኣመሓድሮም ገዛእዮም ኢሉ ከዓ አውቶሪቲ ስልጣን ክበኸሉ ኻንሪ እግዚአብሔር ስም ይባርክ ስልጣን ሂቦ ንሰብ ልዕልና ሂቦ ኣብቲ ፍጥረትና እግዚአብሔር ንምድሪ ከመሓድር ንምድሪ ከዓያ ምድሪ ክሕልዋ ንእንስሳታት ኩሎም ተን ፍጥረትና እግዚአብሔር ከዓ ከመሓድሮም ንሰብ ተዋሂቡ እግዚአብሔር ይመስገን ሰብ ኣዝዩ ክቡር እዩ ቅድሚ እግዚአብሔር እግዚአብሔር ይመስገን ኣዝዩ ክቡር እዩ አሜን ክቡራት ኢና እግዚአብሔር ይመስገን ስለዚህ ብጣዕሚ ዝገርም ነገር ካ ስማርት ገይሩ ይፈጥርዎ ኣእምሮስ ቨሪ ሻርፕ ስማርት ገይሩ ይፈጥርዎ ንኹሎም እንስሳታት ኩሎም ስም ዘውፅእ ንኹሎም ዝፈልጥ ዓይነት ኣእምሮ ይሂብዎ ንኹሎም ለመምታ ንዕዋፍ ሰማይን ዝተፈላለየ ኣስማት ዘውፅኣሎም ሰብ እዩ ስለዚህ ጥዑይ ኣእምሮ ዝህብ እግዚአብሔር እዩ አሜን ደናቆር ገይሩ እግዚአብሔር አይፈጠረናን ስማርት ገይሩ ይፈጥርና ጥዑያት ገይሩ ይፈጥርና እግዚአብሔር ይመስገን ሙሉአት ገይሩ ይፈጥርና እግዚአብሔር ስለዚህ መንና ነሕና ማንነትና ክንፈልጥ ይግባአና እዩ አበይ ቦታ ኢና ዘለና እግዚአብሔር ዘቀመጠና ቦታ ዲና ዘለና ከምቲ እግዚአብሔር ዝበለና ዲና ንኸይድ ዘለና ዋላስ ካብቲ ሓሳብና እግዚአብሔርን ካብቲ ትእዛዝና እግዚአብሔርን ወፂና ኣብ ሃለውለው ኢና እንርከብ አበይ ኢና ዘለና አዳም አበይ ኣለኻ ምስ ምንታይ ኢና ክንጋጨ ንውዕል ዘለና አበይናይ ሲስተም አበይናይ ውሽጢ ኣቲና ኢና ጠብላሕላሕ ንብል ዘለና ጠጠው ኢልና ሎሚ ክንሓስብ ህይወትና ይግባእ እግዚአብሔር ይመስገን ማንነቱ ዝፈለጠ ሰብ መንገዱ ኣጽሪ ዝረአየ ሰብ ናበይ ከም ዝኸይድ ይፈልጥ እዩ የማነ ጸጋም እውን ምዝኾነ ኣይጓነጽን እዩ እግዚአብሔር ይመስገን ቃልካ ንእግረይ መብራህቲ ኢልዎ እግዚአብሔር ይመስገን ንእግረይ ከዓ መብራህቲ እዩ መዝሙር 119 ፍቅዲ 105 ብርሃን እዩ ናይ እግዚአብሔር ትእዛዝ መንገድታት ናይ እግዚአብሔር ጸልማት ኣይኮነን ብሩህ እዩ በቲ ብርሃን ክንመላለስ ይግባአና ምስ እግዚአብሔር ሕብረት ኣለና እንድሕር ደኣ ንብል ኮይና ኣብ ብርሃን ክንመላለስ ይግባእ ኣብቲ ትእዛዛት እግዚአብሔር ክንመላለስ ይግባእ ህይወት ተገሊጻ ርኢናያን ሰሚዕናያን በእዳውናውን ዳህሲስናያን ትዝረአናዮ ኸ ንዓኻትኩም ንምስክረልኩም ኣለና እግዚአብሔር ብርሃን እዩ ሕብረት ኣለና እንድሕር ደኣ ንብል ኮይና ኸ ሕብረትና ምስ ኣቦን ምስ ወድን እዩ ኢሉ እግዚአብሔር ስሙ ይባረኽ ሕብረት ምስ ኣምላኽ ኣለኒ እናበልና ኣብ ጸልማት እንተተመላለስና ግን ንሕሱ ኣለና ሓሰውት ኮይና ንርከብ ስለዚ እግዚአብሔር ብርሃን እዩ ንሕና ኸኣኒ ሕብረት ኣለና ኮኔክሽን ኣለና ኣብ ትፍቓድ ኣምላኽ ኢና ንነብር ዘለና እንድሕር ደኣ ንብል ኮይና ኣብ ብርሃን ክንመላለስ ይግባእ ቃሉ ኸኣ ብርሃን እዩ እግዚአብሔር ይመስገን ኣቦና እውን ብርሃን እዩ እግዚአብሔር ስሙ ይባረኽ እንሆ ናይ ዓለም ብርሃን ኢልዎ እግዚአብሔር ስሙ ይባረኽ ብርሃን እዩ እግዚአብሔር ኣብ ብርሃን ክንመላለስ
እግዚአብሔር ጸዊዕና ዘሎ ስለዚህ ከዓያን ክሕልዋን ኣብኡ ከም ዘቐመጦ ንርኢ ንምንታይ ዝሕሉ ዳ እንታይ ዝሕሎ ዶ ኣሎ እዩ ኣሎ ሰይጣን ኣብኡ ነይሩ ሳልሳይ ምዕራፍ ፍጥረት ትርኢናዮ ኣብኡ ነይሩ ሰብኣይ ክሕሉ እዩ ተጸዊዑ እግዚአብሔር ይመስገን ሰብኣይ ሰነፍ ክኸውን ኣይኮነ ክሰርሕ እዩ ተጸዊዑ እግዚአብሔር ይመስገን ከዓይ ከም ማሕደር ተፈጢሩ ስለዚ ሰይጣን ኣብኡ ነይሩ ምክንያቱ ኣዳም ኣይሓለወን ምስ ሰበይቱ ብዙሕ ነገር ክዛረብ ከሎ እዚ ኩሉ ኣበይ ነይሩ ኣዳም ክሕሉ እዩ እግዚአብሔር ኣቐሚጥዎ ንህዋን ኣይኮነን ህዋን ኣበይ ነርኪ ይኮነን ድበላ ቅድሚ ህዋን ምፍጠራ ምስ ኣዳም ብዙሕ ግዜ ሕሊፉ እዩ እግዚአብሔር ኣብ ኤደን ገነት ዘራር ፌሎውሺፕ ነይሩ ወይ ንኣዳም መምርሒ ሂቦ ስለዚ ህዋን ምስ ሰይጣን ዘረባ ምስ ገበረት መሰስ ሓታ ንዓይን ንምርኣይ ዘብህግ ንምብላዓውን ጥዕምቲ ምዃና ዝራእየት ኣብኡ እግዚአብሔር ሓንቲ ዘቐመጣኦም ነይሩ ካብዚኣ ከይትትንክፉ ኢሉ ትእዛዝ ኣዚዙ ነይሩ ንኣዳም ምዚኣ ካብዚኣ ምስ እትበልዕ ግዜ መዓልቲ ክትመውት ኢኻ ኢሉ ዝተዛረቦ ንኣዳም እዩ ስለዚ ህዋን ምስ ሰይጣን ዘረባ መሰብዝሐት ኣስድዕዋ ካብታ እግዚአብሔር ከይበልዑ ዝኣዘዞም ካብኣ በልዐት ንሰብኣያ ከዓ ሃበቶ በልዑ ሽዑኡ እግዚአብሔር ከም ልማዱ እንተመፀስ ተሓቢኦም ኣበይ ከም ተሓቢኦም ኣብቲ እግዚአብሔር ዝፈጠሮ ፍጥረት ኣበይ ከም ዘለዉ ጠፊኡ ወዲኡ እግዚአብሔር ኣበይ ከም ዘለዉ ፈሊጥዎም ኣሎ ኣበይ ኣለኻ ክብሎ ከሎ ናይ ቦታ መቐያር ኣይኮነን ዝዛረብ ዘሎ እግዚአብሔር ናይቲ ዘቐመጦ ፖዚሽን ሱ ሓዲጉ ክሕባእ ከሎ ኣብ ሕፍረት ክወድቕ ከሎ ቆፅልታት ሕፍረቶም ክሽፍኑ ከለዉ እዚ ኩሉ እዚ እንታይ ኣምጾ ስጋዕሎም እዚ ነገር እዚ ኣብ ደቂ ሰባት እንዳሰዓበ ዘበላሹ ዘሎ ሓጢያት እዩ ኣብቲ እግዚአብሔር ዘቐመጠና እናወፃና ምስ ብዙሕ ነገር እናተጋጨና እንነብሮ ጉዕዞ ቀሊል ኣይኮነን ሕዋተይ ሎሚ ክንምለስ ኣበይ ከም ዘለና ፈሊጥና ጠጠው ኢልና ህይወትና መርሚርና ናብቲ ጥዑይ መንገዲ ክንምለስ እዩ መልእኽተይ እግዚአብሔር ስሙ ይባረኽ ስለዚ ኣበይ ኣለኻ ድሕሪኡና ሓጢያትና ምድሪ በዚ ብኣዳም ምክንያት ናብ ገጽ ምድሪ ሓጢያት ከም ዝኣተወን ንምድሪ ኩሉ ከም ዝፀየቃን ከም ዘበላሸዋን ይቃል ኣምላኽ ዝነግረና በዚ ሓደ ሰብ ውድቀት ምክንያት ኣብ ሮሜ 5 ምዕራፍ በዚ ሓደ ምክንያት ብኣዳም ምክንያት ምድሪ ኩሉ ሓጢኡ ሰብ ወላ ሓደ እኳ ጻድቕ የለን እንታይ ደኣልና እሞ ንመካሕ ከምንታይ እዩ ትምክሕትና ንመካሓሉ ነገር ኣለና ሰብ ደኣ ንምንታይ ዝምካሕ ዝምካሕ ብእግዚአብሔር ይመካሕ ኩሉ ወዲቁ ኩሉ ተበላሽ እዩ ኩሉ ወዲቁ እዩ ወላ ሓንቲ ነገር የብሉን ግን ከምኡ ኢሉ ገደፈናን እንደገና ካልእ ዕድል ይብና እግዚአብሔር ይመስገን ጎይታና ኢየሱስ ክርስቶስ ካብ ሰማይ መጺኡ ኣድሕነና ፈዊስና እግዚአብሔር ይመስገን ምስ ኣቦኻ ዓሪቕና ስም ኣምላኽ ይባረኽ ኣሜን ኣመንቲ ኮይና ንጎይታ ተቐቢልና መንገዲ ሕጂ ከዓ ጀሚርና እግዚአብሔር ስሙ ይባረኽ ሕጂ ኸ ኣበይ ኣለና መንገደኛታት ኢና ኣብ ጎይታ እናቐረብና ኢና ንኸይድ ዘለና እንተ ብኻልእ ክወስደና እንተ ተፈጥሯዊ ሕጊ ክወስደና ኣብዚ ምድሪ ንኸደሉ ግዜ ኤኒ ታይም ኣብ ዝኾነ ግዜ
ዘሎ ንሪኦን ሰምዖን ዘለና ብህይወትና ኩሉ ከምኡ ተፈጥረት ነገር ግን ህይወትና ኩሉ ጋና ከነስተኻኸል ይግባእ እግዚአብሔር ይመስገን እግዚአብሔር ዝደልዮ ብስሙ ክንቢ ደይኮነ ብስሙ አጋነንቲ ስለ ዘውፃናውን አይኮነን ብስሙ ወን ግብረ ኃይሌ ስለ ዝገበርና አይኮነን ቃሉ ዝፍጽም እግዚአብሔር ይደል እግዚአብሔር ይመስገን ቃሉ ዝፍጽም እሱን መንግስተ ሰማያት ክወርሳይል እግዚአብሔር ይባረክ ጎይታ ስለ ዝበልና አይኮነን ቃሉ ንገብር ዶ አለና ዳት ዘማታ ምጽዋዕን አቡ መንባረን አጋንንት መውፃእን ትንቢት ምትንባይን ግብረ ኃይል ምግባርን ቶታሊ ሰማይን ምድርን ይፈራል በፍጹም መንግስተ ሰማያት እቲ ቃሉ ዝገብሩ አው ዝነብሩ ንዕኦም ያ እግዚአብሔር ይመስገን ስለዚህ ከይነታለል አፍቲ ብርሃን ዝሃበና መምርሒ ቃል አምላኽ ደው ክንብል ይግባእ ሕጋበትና ዝዩ ሓቂ ዝዩ زي أبز حلف سماين مدرن كحلف يقلل كاب قالوا نق كيبلو كاليبن إياسون زتوقع عزق عزو زخلو النقات أمام دساقروم الزنبري قاليو إكزابير مسكن إكزابير إليو كي حسو ود السب أيكونن كي تعسكا كي حسو السب أيكونن ناخ عرين حردلينا هوتنا كفرن دحر دعاري كابزيك أمنتاي تخبيبنا عالم كم زلنا كنستبهل يقبع جابير مسكن أبصودهم بتعم زقرمي اتتصادق سي باتي معالتاوي زريون دسمعون زنبري حماق قبرم سي نفسو سي عبسات صباح تساق نبرت تبلنا እግዚአብሔር ይመስገን ይሳቅ ነሩ ሎጥ እቶም ሰብ ሶዶም ታይነት ነሮም መስይልኩም አረጋውቲ ነሮም አጉባዝ ነሮም እንደገና ኸአ በዘሎ እቲ ህዝብሲ ከቢብዎ ነበረ ይብለና ከቢብዎ ነትገዛ ክንፈልጦም እቶም መላእክትስ ክንፈልጦም ሲ አውጻልና እናበሉ አው ብዙሕ ነገር በጣም ዝገርም እቶም አረግቶት ከተሐገብር የመጽየም እቶ ሁሉ ሰብ ከተሐገብር ይመጽይ አምንታይ ኃጢአት ኸቢቡ ነትከቢበ ማነብሩ ሎሚ ኸቢብና ዘሎ እንታይ አምንታይ ውሽጢ አምንታይ ዙሪያና እንታይ ዘሎ ሎሚ ኣብ ዘመን እዚ ንሕና ኸይ ከም ኖርማል ዲና ንሪኦ ዘለና ወይስ ውሽጥና ንዑ ብምርአይን ብምስማዕን ትሳቀደላ ወላስ ለሚድናዮ ደንዚዝና ኢና ዘለና ተዳደንዚዝና كنبرابر يقبايو نورمال ايكونن ام نورمال عالم ايكونن زلنا ازيو زفنفن ازيو حاتيات ابزمولو زمن اينا زلنا نتصيافنا املاخ نعود عيلهم سقع بيت فردي زخدلو غزي كماغوتلو زخدلو غزي اينا زلنا يا زمن زي سلازي هيوتنا كنستاخل يقبا نوت نورمال زي كونه نورمال ايكونن إلنا كابو خنوتس يقبع هيوتنا زركس كاب زركس زبالك خنوتس هيوتنا تطويلنا كنمرمر ملأختي وانا شيلهم نوح يبلنا نوح أفت زمن زنبرلو الزمن أزيم مدري بحاتيات أزياد مدري تسعيقات زنبرت واني معرف شدشته أبزا فترة فقدت الشعات تخنرق لنا أبتولو دقن نوح صادقا انت زي بلو نعملاخ زفرهن سب نبرا يبلنا زابير مسك انت زي بلو سب እግዚአብሔር ባዕልኹም መስክረሉ ኸሎ እንታ ዘይብልና ኮይና ክንነብር ኣብዚ ዙርያና ኸቢብና ዘሎ ኩነታት እግዚአብሔር ዝመስክረልና ሰባት ኮይና ክንመላለስ ክንደይ ትዕድልቲ እግዚአብሔር ይመስገን ኖህ ግን ምስ አምላኽ ተመላለሰ ቦይኑ ኣብዚ ዓለም ኖህ ጥራሕ እግዚአብሔር ኣዝዩ ተቆጥዑ ኖህ ካብ ጎፈር መርከብ ስራሕ ኢልዎ
نميتن 20 عمت توديلو نوح إزاز إجزابير زخبر سبيو إجزابير يمسكن نعملخ زفره سبيو كم حسب عملخ زملال السبيو بعلو إجزابير أبجت مدرك نوح زمسكرلو السبيو إجزابير زمسكرلنا السبات كنا كنملالس إجزابير يردان نحواتي نوح كلت تسرح نيرو وانجيل يسبخ እንደገና مركب سرح سباخ صدقي يبلو إجزابير يمسكن يسبخن يسرحن زخول عمتات كسرح كله بتعم فوليو كابت مدري بقى ويرد دخونه مالت بزلوم الزراربا خنري خلنا فولي بقى حفتم حزبي سو خالي يسرحوا ياتم كا خالي يسرحوا مخا ماي اهي كيمص نويح عمتات زغبره اسغن سقيلو تئزاز እግዚአብሔር ገይሩ وحنا بلا الناس عربي كسرح كله ብዙሓት የላጉጽሉ ነይሮም ኾነ ታይነ ሰባይዚ ይብሎ ይኹን ሎሚ ሕዋተይ ንጎይታ በመስዓብና ብዙሓት ዘላጉጹ ሰባት ክሉ ይኽእሉ እዮም ነገር ግን ኣብ ቅድሚ እግዚአብሔር ጸዲቅና ክንርከብ እግዚአብሔር ዝምስክረልና ናይ ኣምላኽ ሰባት ኮይና ክንመላለስ ኣብ ቃሉ ጸኒዕና ዘመንና ነዚ ሓፂር ዘመን ክንሓልፍ يقبعي كين التالل هتصير زمن يناي سبع عدمي بفتصم هم كسبت عيني سنفري زعبير نوح زمان نايكون يوناس زقرمي كابت إزاز إجزابير هاديموس كابجت إجزابير هاديموس نافترسيس خيد كله كابتن يوناس معرف حدا نركب كابجس إجزابير هاديم كاس نبي يخيل إجزابير أبسماي أنت وجهوس نسخاء ولا خاب سيلو كمن صافي أنت جبر كوسي نسخاء أب ولا خيل سلماتو قايد سلمتك نعاس كله برهانيو نبي أبكر إجزابير نبي حبا كافت فقاد عملاخن كافت تزاز عملاخن وجيو نبي يافا وريدو إزاز إجزابير أفريسو نبترسيس كخيد مش جمرة أبلعلي يوناس شجر كما تخلو نري من نوات كما تخلو أفتح بحر نري لومي حواتي كم تا يوناس زنبرا مركب أو أرينا تقعزنا شلو لو نابلنا نقعز لناس ولاس أفتح كم حسب إجزابير تسرحتنا ينه مركب كسينان بسلام أبينا يتمركب ينزلنا هوتنا قنفتش يكبر أبينا نزلنا كابت إزاز إجزابير موسع معبل أبي هوتنا يمس مرجم يمس سنك عدم مدري ترجمة وشخون تخربان توصي تبعنا أحاتنا بسعرخ ولده حدا خفت مرجمي ناي حاتيات مزازي نمدري شخون تخربان كتب كل إجزابير أي فتران عزيز صبق فترات يفتيرو عزيز صبق بقولي إجزابير فتيرو نجرجن وتسيت ناي مرجمي بسعرها برهاتس كبلا علوه زخلو معات فرحت ياتي كابت إزاز نا إجزابير إزاز موسى سحبين اللوو واقع مخفال اللوو واقع خفيلون نابترسيس كخيد متجمره كاب إجزابير زملت والحادة يلن كاب إجزابير تحبيو كا زبط صحو نجر يلن مانتلس زليلا أمريت خيدو نجر يلن حساب إجزابير مخاد جن عنان تقمنايو عنان تقمناي إجزابير سمي بارخ بسلام كنبر كأسينا خنبر سلامنا خم وحيز كخون فلو كجبر إجزابير أنجي كنجبر جوز النار أنا أفتخبرو وشتاعتنا أبتحفو إجزابير نانبرنا كنبريو إجزابير سوي عنا إجزابير سمي بارخ
ካብ ጽላል እግዚአብሔር መውጻእ ሳዕብየን ኣለዎ እግዚአብሔር ስሙ ይባርኽ ኢዮብ ኣብ ምድሪ ክነብር ከሎ እግዚአብሔር ዝፈርህን ጻድቕን ካብ ክፉእ ዝረሓቐን ኢሉ እግዚአብሔር ዝመስክረሉ ሰብ ኣብ ምድሪ እግዚአብሔር ከምዚኦም ዝበሉ ሰባት ይደሊ ኣብ ምድሪ ከምዚኦም ዝበሉ ሰባት ይደሪ እግዚአብሔር ካብ ሰማይ ክጥምተን ከሎስ ታይኮም ይብለኒ ይኸውን ኢልና ክንሓስብ ሞ ህይወትና ክንምርምር ናና መለክዒ ሰብ ኣይኮነን ብፍጹም ከይንተለል ኣብ ቅድሚ እግዚአብሔር ከመይ ዝመላለስ ዘለኹ ንህይወተይ ንውሽጠይ እግዚአብሔር ይበህጎ ደሎ ነቲ ዘድሓነኒ ኣቦይ ባሕዶ የብሎ ኣለኹ ከምቲ ዝበለኒ ድየ ዝኸይድ ዘለኹ ኣበይ እየ ዘለኹ ዋና እዚ ነገር እዚ ንሓስብ ይግባእ እግዚአብሔር ስሙ ይባርኽ ስለዚ ሰይጣን መጽዮ ቅድሚ እግዚአብሔር ካበይ መጽኻ ተበለስ ካብ ምድሪ ሞነት ኢዮብ ባርያይ ከምዚ ሕጂ ክዛረበኩም ፀናሕኩ ጻድቕ ካብ ክፉእ ዝረሓቐ ንኣምላኽ ዝፈርህ ነቲ ኢዮብ ባርያይ ሲ ሓደ ሰብ ኣብ ምድሪ ሪኢኻዮ ዶ ኣስተብሂልካሉ ዶ ኢልዋ ሰይጣን ወ ዝሪኢ እውን ሓፁር ሪአ ኢልዋ ኣዝዩ ጥሪቱ ንምድሪ መሊእዋ ባሪኽካዮ ኢኻ ዘለኻ ኢልዋ ነቲ ሓፆረቲ ትሒሱ ሰይጣን ከኣቱ ኣይከኣለን ኣብቲ ሓፆረቲ በረኸት ኣሎ እግዚአብሔር ይመስገን ኣብቲ ሓፆረቲ ህልውና ናይ ኣምላኽ ኣሎ እግዚአብሔር ስሙ ይባረኽ ኣብቲ ሓፆረቲ ሓሳብ እግዚአብሔር ኣሎ እንተደይ ክሒድካስ ዝተሓፀር እንደሞ ኣልግሳ ኢልዎ ብፈቃድ ኣምላኽ ተሓፀር ኣምላኽ ስለ ዝፈቀደ ንዑ ደኣ ይትትንክፍ እምበሪ ኩሉ ዘለዎ ሓሰስ ኢልዎ ኩሉ ጠፍእ ከሎ ንርኢ ስጋዕ ደቁ እንስሳታቱ ዘለዎ ሃብቲ ኩሉ ቁርቦቱ ከይተረፈ ኩሉ ብሕማምን ብገልዒ ስጋዕ ዝሓክኽ ኣስዩ ኣብ ከምዚ ዓይነት ከም ዝወደቀ ኢዮብ ንርኢ ግን ኢዮብ ስቲል እንታይ ኢሉ እግዚአብሔር ሃበ እግዚአብሔር ወሰደ ስም እግዚአብሔር ይባርኽ እግዚአብሔር ይመስገን ካፍታ እግዚአብሔር ዝበሎ ነቕ ኣይበለን ርሑዕ መጽ ሕቃ ኸይዲ ኩሉ ዝነበረኒ ካብ እግዚአብሔር እዩ ኣነ እምነተይ ዝምርኮሶ ኣብ ትሑስተይ ኣብ ሃፍተይ ኣይኮነን ኣነ ጉዳይ ምስ እግዚአብሔር እዩ እግዚአብሔር ይመስገን ጉዳይ ምስ እግዚአብሔር እዩ ምስቲ እግዚአብሔር ዝሃበኒ ጉዳይ ህይወተይ ምስ እግዚአብሔር ህይወትና ምስ መን እዩ ሎሚ ከመይ ኣሎ ምስ እግዚአብሔር ዘለና ርክብ ኮኔክሽንና ምስ እግዚአብሔር ዘለና ከመይ ምስ እግዚአብሔር ኮኔክሽን ዘለዎ ሰብ ስሩ ልክ ዓወሰን ሩባ ዘላ ኦም ሱራ ከዓ ምስቲ ማይ ዝለገበት ኩሉ ግዜ ትፈሪ ትለምዕ እትልምልም ከምኣ ዝልምልም እዩ እግዚአብሔር ስሙ ይባርኽ ምክንያቱ ኮኔክሽን ኣለዎ ርክብ ኣለዎ ስጉንዲ ወይኒ እዩ ንሕና ከዓ ጨናፍር ኢና እግዚአብሔር ይመስገን ስጋዕ ከምዚ ዝተሓዘ ጨናፍር ብዘይቲ ጉንዲ ክነብር ኣይክእልን እዩ ዝተሰከመና እግዚአብሔር እዩ እግዚአብሔር ስሙ ይባርኽ ዝፀረና እግዚአብሔር እዩ ስጋዕ ዛሎም ዘብፅሐናን ደሳገረናን እግዚአብሔር እዩ ዓቕመና ውሱን እዩ እግዚአብሔር ግን ዓብይ እግዚአብሔር ይመስገን ጉንዲ እዩ ተሰኪምና ካብቲ ናቱ ፀጋ ዝተልዓለ ከዓ ክንልምልምን ክንፈርን ንኽእል ናይ ልምላሜ ምንጭና እግዚአብሔር እዩ እግዚአብሔር ስሙ ይባርኽ ካብ ርእስና ክንልምልም ኣይንኽእልን ኢና ስለዚ እዚ ኣምላኽ እዚ ዝተተሓዘ ህይወት ክህልወና ህይወትና ክንመርምር ብገለ ነገር ወፂና ከይንህሉ ኣሕዋተይ ጠጠው ኢልና ክንመርምር ይግባእ ሎሚ ዓለምና ኣብ ብዙሕ ሃለውለው ኣትያቶ ዘላ ግዜ ኢና ዘለና
ዓለም بملؤ هلو لو انت بلسي أنا بيني جن إجزابير أخبيرات أطويلة كحلف ألني لنا خن بعلنون خن بعل إيوبن هلو النايكبا تطويلهم نعمل خسميرهم زحلفو أزيهم وحداتهم سباب من قدن قفح من قدن يدن لالو بتاع سباب من قديد خد وحداتهم أبي علنا أبي نيت من قدينا نقعدلنا أفتقفح لنا دلناس ولا أفتات سباب من قدي نيت من قدينا حزنت لنا نهجن نعقن نبيتون تدحن مركب سرحي لنا زابير مسك أمين لومي هوتنا سكويتا فليزخنا attachment كلونا يكبا زلح الحوي زلقة أجماداتنا كانت أبق يكبا زابير مسك هذي نزل بزح عبداتي زلم مدري بزح حلولو بزح دمتي سمع له زمني نزلنا أمرنا نخمو دي فتير وق زابير تعوي أمره زهبنا زابير مسكن كنافرنا نعودي فتير وق زابير نو زابير كم تزفترنا كم تحسابون كنا خن ملالس قالوا ينقرنا زابير سمي بارخ أملاح عزيزو يبارككم سلازي حواتي عدام أبي الله بفلاي مزي فلي زخونة طبق زخونة عركنت وي محزنت وتايله هو مزبلون ده attachment زي تلينا هوتنا كل زبالة هنا سوري من قدي من قصة سماعات نقرأنا زابير مسك simple سب فتيرو ما مرحي هيبو نسب زخونة هايمانوتاتن زخونة عم مدرزلون زعبوا يكونن قداي سب فتيرو ما مرحي هيبو لازم ما مرحزي غيرو سب توعيزو من قصة سماعات خدوا له من قدسي سلازي انت سلاز خونكو خدحني مالت نو I'm not بنتي أنا كريستياني نقويتا بصعب كريستيان هو ذهبني قويتا يسوع كريستوس نعوخ صعبه بصقو زقعز اللي توعز السبي سلازي سب فتيرو ممرحي هيبو تممرحي خنكيد بتبرانتك نقعز እግዚአብሔር ጸውዕና አለው እግዚአብሔር ስም ይባረክ ደቃ አምላኽና ረሕናናሲ ክብርን ዕኡ ይኹኖ ወይታ ይባርኩም ፓስተር እግዚአብሔር ይባርክ ክብርን አምላኽ ይኹን بتعمي وشتنا زفتش بسنا خن مرمر زقبر ملختي مسينا أبي الله أنت مصحف بالله انتهي تبليا change from inside out وشتنا دق ملوات اتزمنو سب بزح pretentious pretending كوينيوز نبر نبى حق نسو زي نسو نمفلات تشكري لما صحف انت هتبلد وشت خاسي رأيو وشت ناسي بس كل خيد مو أبزي أجن أيتخيد نفلو نجارسي على الناديو
እግዚአብሔር ኩሉ እንትናና ውሽጥና ኩሉ ክበጽሕ ዝደሊ ናብ ዓሚቕ ክስሕበና ዝደሊ ሕዋተይ ኣብ ሬስቶራንት ናይ ሓበሻ ኸይድና ናይ ኢትዮጵያ ክትፎ ኣዚዝኩም በሊዕኩም ደለኹም ክትፎ ኤርትራውያን ቀሲልና ለሚድና የና ሕጂ ክትፎ ክትፎ ክበልዕ ምስ ከድኩ ምስ ሓደ ከመይ ኢኻ ትደሊ ገለ ጥሬ ለብለብ ገለመለ ኢሎም ለብለብ ጥሬ ኢሎም ኣነ ኸ ለብለብ ጥሬ ሲ ለብለብ ዳኣ ከመይ እያ ለብለብ ዘይ በሰለት ጥሬ ከዓ ዘይኮነት ዘይ ጥሬ ዘይ በሰለት ሕጂ ለብለብ ሕጂ እግዚአብሔር ለብለብ ክንከውን አይደልየና ለብለብ ክንከውን አይደልየና እግዚአብሔር ካውሽጢ ናይ በሐቅ ካውሽጢ ንደከ ክንልወጥ ይደልየና ኣሎ ከፕሪተንዲንግ ክንወጽ ይደልየና ኣሎ ሕዋቴ at the end of the day እታ መወዳእታ ዝኸውን እታ መጽሓፍ መወዳእታ ከንበባ ከለኹ ካውሽጥ ንደገ ዝተለወጠ ሰብሲ ብክልተ ነገር ይግለጽ ብክልተ ነገር ሓደ ንኣምላኽ ዘላቶ ፍቅሪ ፍሊት ፍቅሪ ንኣምላኽ ኣላቶ ካውሽጥ ንደገ ተለወጠ እታ ካልአይቲ ከዓ ንሰብ ይፍቅር ንሰብ ንምቕባል ንሰብ ንምፍቃር ዝጸገም ዘይብል እዘን ክልተ እዚአን ምልክቴን ካውሽጥ ንደገ ተለወጠ ሰብ ኣምላኽ ፍቅር ሰብካ ፍቅር معكنون سلوه እግዚአብሔር መጀመሪያ ትእዛዝ ክህብ ከሎስ መጀመሪያን እግዚአብሔር አምላካ በሁሉ ኃይልካ በሁሉ ነፍስካ በሁሉ እንትናካ በሁሉ ሐሳብካን እግዚአብሔር ታይግበሮ አፍቅሮ ታንዓት መስላኻን ብጻይካ ከም ነፍስካ ጌርካ አፍቅሮ ኢሉ ተዛሪብናሎ አሕዋተይ ነቅልብ እግዚአብሔር ክዛረብ كل نسمع قلبنا بكالا يخيد نرانا يوم الناس معنا እታት ሓቲትና ያ ዘለና አዳም አቤለኻ አቤለና አቤሎ ውሽጥና እግዚአብሔር ናብ ዓሚቕ ነገር ወስደና ይደል ካብቲ ዘለና ያ ሓሊፍናስ ናብ ዓሚቕ ናብ እግዚአብሔር ናብ ምፍላጥ ምስ እግዚአብሔር ናይ ምርኻብ ካብ ክብር ናብ ክብር ናይ ምስጋር ኣብ ውሽጥና ይመታው ንሽም ጥራይ ዘይኮነስ ናይ በሐቂ ተለወጡ ሰባት እንከወን እግዚአብሔር ይደልየና አሎ ክብርና አምላክ እግዚአብሔር ይባርክ አይሴፍ ተቃሉ አብልብና እግዚአብሔር ክባርክ ሐጭር ጸሎት ክጽልየን ጸልኹላህና እግዚአብሔር አምላክና ሎሚ ተዛሪብካና አለኻ በቃልካ ወእግዚአብሔር በጸጋኻ ተደግፍና ናምስል ወድኻ ናምስል ኢየሱስ ክርስቶስና ተለወጽና نعبنا مساخ عميق زخونه فقر خلونا اتفلطنا انفلطك كسبات كوينا بمن كم زامنكو يفلط كنبل እግዚአብሔር كتردانا بسم ኢየሱስ ክርስቶስ نصلي وእግዚአብሔር سمعنا يوقالك كحلف ዘይኮነሳ ውሽጥና አትዩ وእግዚአብሔር ሶርክ ሰድድ ፍረኽ ፈሪ بسم ኢየሱስ نصلي معالتاتنا كله خنا خبرك እግዚአብሔር رዳنا بسم يسوع آمين يبرنا أملاك يخون دكنا متى يوم الله